خالد عبد بزح تنتانات كذب يلي كساع مودعتا ألفو حراي كنكي دينا بتعمل صبوك يزبلن إذا حج الزبلو زبلو هلو ساتات أي بلن النعي أمودعتا نايب حقي أي مسلم من يرو خزارة كله نايب حقي مسكونة دين سجد من نعي خالد عبد متركي مخنيا إذا خال أي سرح عرفت غير سلدي ما تسعد على النيل إذا حج الزبلو زبلو زربات أي نبر إن شاء الله سلازي مزو نتحمقوا من المشفان نتفرحوا من المشفان خلاص مخنياتات فتيرهم قناعات لبامات مستوعبت كوني قالسي توفاينت لبونا توفيت قنعنان توفاينت يدد خالص ورزا يدل لبام مخانا يدل يغرم هلاوا يدل بقى توفى صلاح خاتللي توفى بقنعنا تسرح بقى زي قالس مالي توسخ خلق مجلسي يبلنا حجي امو مسي اثيوبيا كونكاس كميوا مسي اثيوبيا يكون من الشيطان كنسرحينا دو يبهلاي انتاي مالتي حجي نمنتا اذا ما تزول زي مخنيات نتسرعات على ايرترا زولو نمطفاسي مس زخونه كنسرحينا تبل انتحار نيركا حجي وشلا حق استراتيجي بمنتاي كخارج اثيوبيا وزاك بيناي منقد الله امورالي خالص شلابي خالص بسماي سماي تنقساقس انا قدن انكو صقا كمزا عينت اغاطامي مركاونه عبي صقا توسيدو بقصبت كتقمولو يزغبا اكا او هايلس جبر بدهن خالص لمنتاي نخيرس تليم كايو بلالو طبعتيو انا قال سبات سبيدو ملي سميعيو حاو كيروس زبولو ولا تخبلو زغل حصير نجر تزبولو قنا ايكونن معناتو كيروس تقالاساي دفار قال خو نخيليو جن قرب لبونا بودل تبلي ابتا ازار 40 معناتو ول دويل لي نغير يخا قديمه تقدامي تزبلكو حجون زخونت بتغوا عاويله ولا هينوغون شعا انا حيمس بلن مسزاربكو انا حيون يلن مسبلن ذا غداي نغيرين انا بزحاتو نغيره السخاسي سجعنا عاخي ديته بحالكا من يخا نبرجينا حمدو وكيلكا تخي برجينا حمدو زي وكلكاس بناتكا ركب تفتيركا وي نبرجينا حمدو يكون انت بحيلو يخيد كيدو فتنا انا خيد ايكلني مرقصي نصوري نيرب لعلى ابي زوصدكو نويح غيزي ابي ابلع حزب تግራይ ابلع بحزب محاره ابلع حزب اورومو زوصد اندار اخو ابي ابزمرحو اثيوبيا خينه تقالس فقادኛ يكون كل زلصوني نيرو ግን እዚ ትገብሮ ደለኻ ግን ብርጌና ሓመዱ ክማቃቅሎ እዩ ምስ በልኮ ታቃል በቃላ ዝበለን ንሳ እታ ናይ ኪሮስ ቃል እዚኣ ታግናይ ብሕጂ እውን ንሕና ሱቅ ክንብል ኢና ቃል ስጥራሕ ይተዓወት ፀገም የለ ግን ክዕወት ኣይከልን ነስቶም ምስ ዘለውን ክባስ ንምንታይ እዩ ብሃውሪ ሱቅልካ ይክየድን ይቃልሲ እዩ ነቲ ስርዓትን ኣካይዳን ኣፍሪስካ ሱቅልካ ኸይድካ ዝረብሕ የብሎም እንትብል እዚ ኩሉ መስዋዕት እንዳኸፈለ መንእሰይ እዚ ኩሉ ከቢድ ዋጋ እንዳኸፈለ نانو دحان زغون سبات حيس كام مصايا من تبل تاي مالتي دحان زغون سبات تاي مالتي معكني زب كلنا الجيسكاس انا سبني خلا يدلن خلا يبلي قال ولا بصراحه اي كيدني ناو خيد زغلايكم تمرقت تريو عندكم كونسيستنتلي ابل ابي ابل علي يتياز الله مرقتي ديني انا اسكم اقول لك ترفوا قال ايله بخوم يتخيد نغرم نعوم نبرجن حمد ملسات زربا السم بحلهم نعوم زمسلم سب يسددوا سويل كاس خان عقد مسلو سوا دحانيم تبلون بنات كام عكاني حيس كان تغيركا زيا فحكتب بالانتا برجينا حمد سلازي زي اسكنعتي كونت زي عمل سينيرا تقلالا خيدكم زيكم كودا حسابكم بس تبلو زلخا منقد خون يقولون زي اتا زربانيرا كاوز حلفه زبلو زل دحان ناونا ده حلفك خمس كله تتخوب دي خامو دي كقاله سخيل خون وتادر خون خيل موسيقى خون خيلي جو بوليتيكا خونا يكلني بوليتيكا هم يسرحني بس معيتنا عقد مسلك حيسكا اي تقيدنا انت عندنا نرزلنا مس كلهم تفتر زل حقوت بحجهم كفتر يو مالت سلا حما افضل حاجه ليك انت بحر سقع زي تغير سقع لبونا غيرك تمهار كتسمع دحان قدو فو ممهار صباح الفل كن كتسمع دلو تريكم كل شعب قلت تقطعتها ولا مسو ما بتاعن كل مسو زلو كوخ غوانا تحج غير بزك هيدا بحما ايكم كل غير قال سدلي كوفه يدلي جن كمان راح يكلني عقم يلا نخوم زخو
ስለዚ እዚኣ ሳዕቤን ከተምፅያ እንዳበልካ ሳዕቤን ምስ መፀ ሕጂ ፃርፃር ምስ በለ ወፂኡ ብከምኡ ክዛረብ ከሎ ወል ማለት ኣነ ካልአይቲ ነጥቢ ሕጂ ሒዘሉ ሓቂ ዘይኮነ ነገር ክብል ቅድሚ ሕጂ እሱ ፈልጣዩ ንሓደ ሰብ ኣብ ፌስቲቫል ከይዲ ኢሉ በቃ ቆብጢ ገይርዎ ብኢንተርቪው ወፂኡ ተዛሪቡ ሸጌርና ይከደን ነዚ ኣይከደን እሞ ከመይ ጌርካ ከይዲ ትብል ኣነ ርግፀኛ ኣብቲ ከይዲ ትብሎ ዘለካ ግዜስ ኣብኡ ይነበረን ኣብ ከምዚ ቦታ ነይሩ ኢለ ድሓን ክሰደልካ ኢልኒ ብኣ ገይሩ ተብዩ ስለዚ ኣብቲ ናይ ምቅላስ መንፈስካ ኣብቲ ደለካ ተወፋይነት ኣብኡ ወላ ሓንቲ ጥርጣረ ስክፍታ ከይሃለዎ ከሎ ኣብቲ ዘይትበቅዖ ነገር ግን ክትበቅዕ ኢልካ ተፈቲንካ ሳዕቤኑ ከቢድ እዩ እዛ ዝበልናዮ ምስ ከደ ኣነ መራሒ ብርጌድ ንሓመድ ምስ በለብቲ ኢንተርቪው ዝመፀ ሕቅታታት ኩሉ ሰብ ዝኩረይ ስለዚ ንምንታይ እሞ ኣነ ክኸይደ ኢልየስ ዝተርፍ ናበይ ክኸይድ ንኣብይ ኣሕመድ መዚ ኩሉ ዝገበሮ ታሪካዊ ሓጎፅጎፃትን ጀኖሳይዳዊ ተግባራትን ከመይ ጌርካ ኢኻ ከይድካ ኣብኡ ንምንታይ እዮም መኾኒ ክኸይደ ኢልዮ ክተርፍ እምበር ስለዚ እታ ዝበላ ቅንዕቲ ይኮነትን ግን ሕጂ ቁሩብ ምናልባት ነድሪ ሕወሶ ስለ ዘሎ ትዘራርባ ካብኡ ተበጊሱ ተደይኮይኑ ድሕሪ ሕጂ እኳ ይምልሰላን እዛ ኣምፂኻያ እዚኣ ታሪክ ብልክዓ ክትቅመጥ ስለ ዘለዋ ዝረብሕ ድሓን ዝኾኑ ሰባት ሒዝካ ምፃእ ተባሂሎ እሞ ኢሉ ስለ ዝጀመራ ስምዓኒ ብርጌድ ንሓመዱ እንተኮይኑ ዝፅዋዕ ደሎ እስኻ ብርጌድ ንሓመዱ ኣይወከለካ ንሕና ብርጌድ ንሓመዱ ንድግፍ ነቲ ዝኸይድ ነበረ ደኣ እምበር ኣብኡ ትስርራዕ ኣብቲ ውዳበ የለና ስለዚ እዚኣ ናብኦም መለሳያ ነይራታ ዘረባ ከይድሲ ጠቕላላ ሓሲበ እውን ኣይፈልጥን ስለዚ ምስ ኩሉ ኣኽብሮተይ ነቲ ናብ ቃልሲ ዘለዎ ተወፋይነት ድሌታቱ ኣብ ልዕሊ ስርዓት ዘለዎ ንፁር መርገፂ ኣቦትኡ ከሎ ገለገሊኡ ግን ብነድሪ መፅዩ ምስ ኩሉ እንዳተተኸብካ ከይድካ ቃልሲ ከተካይድ ኣይትኽእልን ኢኻ ማለት ኣትሊስት ኣብ ቃልሲ እዚ ወላቶም ኣብኡ ዘለዉ እግረ መንገደይ ክመክሮም እቲ ምንቅስቃስ ሓደ ፓብሊክ ሪሌሽንስ ይግበር ሓደ ፒኣር ይግበር እሱ ጥራሕ ነቲ ውድብ ወኪሉ ይዛረብ ዘዝወፀ ወፂኡ ህልኽ ዘለዎ ዘረባ ተዛሪቡ ንምንታይ ፀላእቲ ዘብዝሓሉ ነዚ ትባይታ ዘሎ ነቲ ዝቃለስ ነቲ ዋጋ ዝኸፈለ ነዚ ክትብል ከማን እኳ ቅሩብ ልዝብ ምባል ከድሊ ስለዚ ወግዓዊ ወሃብቲ ቃል ይሃልዎ እቲ ምንቅስቃስ ብወግዓዊ ወሃብቲ ቃላቱ ገይሩ ይዛረብ ውልቀ ሰባት ርእይቶኦም ክዛረቡ ክእሉ እዮም ፀገም የብሉ ግን እቲ ምንቅስቃስ ከም ምንቅስቃስ ግን ብናይ ሰባት ጌጋታት ፈተውትን ፀላእትን ከብዝሕ ቁናዕ ኣይኮነን እቲ ናቲ ውልቃዊ ርእይተይ እዚ ምስ ምንቅስቃስ ርክብ የብሉን ኢልካ ከዓ ርእይቶ ምሃብ ኣገዳሲ ተደየለ ንባዕሉ ነቲ ምንቅስቃስ ንዕቑ ዝተበገዘ ሰብ ከመይ ገይሩ ንካልኦት ክኸስስ ዝብላዕ የብሎምን ወላ ሓንቲ እዚኦም ድሓን ሰባት ሒዝካ ምፅኣ ተባሂለ ኢልካ ሳዕቤኑ ናቱ ምስ ረኣኻዮ ሓጎፅጎፅ ምስ ተፈጥረ ካብኡ ክጥለልካ ሕጂ ካልእ ዘረባ ምፍጣር ቁናዕ ኣይመስለን ስለዚ እታ ምንቅስቃስ ናብኣ ምእታው ዘይቁንዕነታ ሳዕቤና ሓዊልና ንገልፅ ኣለና ኢና ወላ ንሕና እንተደይከና ግን ነቲ ዝኸደ ክዕንቀፍ ስለ ዘይብሉ ኢልካ ከዓ ምክርካ ትህብ ሓሳባትካ ትህብ ሓሳባትካ እንታይ እያ ናብኣ ምለሳ ምስኦም ተዛረብ እያ ነይራ ስለዚ እዚኣ እንተደይፈትዋ ክብላ ክእል እዩ ነዚኣ እንተይልዋ ግን እኽልቲ ኮነትን ስለትበሃል ብልክዕ ተይልዋ እውን ሳዕቤን ስለ ዘለዋ እምበር ሓይ ማለት እዩ ብዕላማ ዘይተፈላለኻ ኣብ ልዕሊ ስርዓት ኣብ ኤርትራ ዘሎ ኣብታ ንፍልል ኢና እንታይ እያ ሕወሓት ምስ ኢሳያስ ካብ ተዓረቑ እንድሕር ዳ እቲ ምንቅስቃስ ምስ ኣብይ ኮንካ ምስራሕ ቁኑዕ ኢሉ ኣብኡ እንድሕር ዳ ቁኑዕ ኣይኮነን ኢልካ ከመይ ጌርካ ትኣቱ ብዓብዩ ብዚ ቁኑዕ ኣይኮነ እንዳበልካስ ናይ ምእታው ፈተነ ነይሩ ዳሕራይ ኣብ መጨረሻ ሰዓት ከመይ ጌርካ ኣብ መጨረሻ ሰዓት ሄኖክ ባዕሉ ክምልሶ ክእል እዩ ሄኖክ ሽዑ የዛሪበ ኣነ ከምዚ ኢለ ወናዓይ እውን ከምዚ ኢልኒ ምስ በለ እሞ እዛ ጉዳይ ከምዚኣ ሽዑ ኢና ተዘራሪብና ስለዚ እዚ ድብሎ ዘሎ ነዚ ምስ ተፈጥረ ፍራስትሬሽን ዘምፆ ነገር ክኸውን ይኽእል እዩ ግን ንኩሉ ሰብ እንዳተኸብካ ከይትኸዮ ምስ ኩሉ እንዳተባእስካ ይትኸይድኒ ኢኻ ናትና ድሓኒ ፈጣሪ ከውፅእ ባድላ የብለይን ኢሎም ኣይበለናን እምበር እቲ ባህላ ቁናዕ ኣይኮነን ሕጂ እውን ወግዓዊ ወሃብቲ ቃል ምግባር ከድሊ እዩ ንኪሮስ ዘጥልም ነገር የብልናን ኣብቲ ዕላማት ስርዓት ኣብ ኤርትራ ዘሎ ብኸመይ መንገዲ እቲ መድረክ ዝፈጠሮ ለውጥታት ንዕኡ ብኸመይ ትኸዶ ኣብኡ ለውጥታት ኣሎ ዳሕራይ ኩሉ ብኣኻ ደረጃ ጥራሕ ክርአ የብሉን ሰብ ነናቱ ርእይቶታት ኣለዎ ናቱ ነገር ስለዚ ነታ ጉዳይ ኣብዚኣ ክሕፅረየ ድሕሪ ሕጂ ብዛዕባ እዛ ጉዳይ ክዛረብ ኣይኮንኩን ምክንያቱ ነቲ ዝኸይድ ዘሎ ቃልሲ ነቲ ዝሓስቡ ይቁንዕ ኢሎም ዘኸድዎ ክዕንቅፎም ኣይደልን ወይ ከዓ ከም ዓንቀፋት ኮይኑ ክረኣይ ኣይደልየና ናተይ ርእይቶ ግን ምስ ኣብይ ኮንካ ዝኽየድ ቁናዕ ኣይኮነን ምስ ኢሳያስ ከድካ ዝኽየድ ቁናዕ ኣይኮነን ኣካል ናይ ክልቲኦም ዝኸድዎ ታሪክ ምዃን ቁናዕ ኣይኮነን ዝብል መርገፂ ብዓውታ ደጋጊምና ዝገለፅና እዩ ስለዚ ንኪሮስ ኢለ ኣነ ጌጋ ክፍፅም ኣይደልን ወይ ከዓ ንኪሮስ ከየኮሪ ኢለ ትገብሮ ነገር ወይ ከኮሪ ኢለ ትገብሮ ኣይህሉን መርገፂ እዩ ማለት እቲ ጉዳይ